እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ erinahda.com ዝቐርብ መደብ እዩ። መግለጺ ሰልፊ ናህዳ ኤርትራ ብምኽንያት ባሕቲ ጥሪ፣ ጉዕዞን ኣግእዞን 11 ዓመታት ሰልፊ። ወትሩ ባሕቲ ጥሪ ክመጽእ እንከሎ፣ እቲ ሕርኽርኽ ትብል ታሪኽ ዘይብሉ፣ ንኹሉ ህዝብታት ኤርትራ ብኽብርን ማዕርነትን ዘሳተፈ፣ ፍትሕን ዲሞክራስን ንናጽነት ኤርትራ እንኮ ኣጀንዳ ዝሓዘለ ጥሙር ሓይሊ ሰልፍታት ናጽነትን ኣራቢጣ ኣልኢስላምያን ብምሉእ ሃገራዊ ፍቕርን ወንን ምእንቲ ኤርትራ ዝሰዓበ ማሕበር ሸውዓተን ሓረካን ጉዳይ ኤርትራውያን ብልዝብን ዘተን ንምፍታሕ ዘይሕለል ቃልሲ ዘካየደን ንዝገጠሞ ኩርኳሕ ተጻዊሩ ኣብ ወሳኒ እዋን መንገዲ ቃልሲ ብምቕያር ንብረታዊ ቃልሲ ዝወለደን ክሳብ ናጽነት ኤርትራን ክንዩን ንድፊ ዘቐመጠ ታሪኻዊ ቃልሲ ንምቕጻልን ነቲ ኣብቲ እዋንቲ ዝተላዕለ ሕቶ ህዝቢ ስዒቡ ብገባት ስርዓት ህግደፍ ዘስዓቦ ካብ ዝነኣሰ መሰል ክሳብቲ ዝዓበየ ምምንጣልን ምኽሓድን እንታይነት ሕብረተሰብ ኤርትራ ብቓልሲ ንምምላስ ዝነቐለ ሰልፊ ምምስራቱ ዘበስር ዕለት እዩ ኣብ ቅድሚ ዓይንኻ ዝቕጀል። እዚ ኣብ ሓጺር እዋን ኣባላት፣ ደገፍትን ተደናገጽትን ዘፍረየ ህዝባዊ ሰልፊ እዚ ዝተሰከሞ ረዚን ሓላፍነት ውጹዕ ህዝቢ ማለት ሃገራውን ሃይማኖታውን ብሄራውን ካብ ምውላዱ ሽትኡ እንዳሃረመ መንገዲ ዓወት ጨቢጡ ይርከብ። እዚ ድሕሪ ነዊሕ ትዕግስትን ጻዕርን ኣብ ባሕቲ ጥሪ 2006 ዝተወልደ ሰልፊ ናህዳ ኤርትራ ዝሓለፎ መስርሕ ድሕሪት ምልስ ኢልና ከመይ ተበጊሱ፣ እንታይ ዕንቅፋት ኣጋጢምዎ፣ ከመይ ሰጊርዎ ዝብሉ ሕቶታት ምስ እነልዕል ብዙሕን ዝተሓላለኸን መልስታት ከም ንረክብ ርዱእ እዩ። ንሱ ድማ ነቲ ዝደልዮ ዓወታት ንምጭባጥ ብጽንዓትን ተወፋይነትን እምበር ብለማጽ መንገዲ ዝብጻሕ ከም ዘይኮነ ኣብ ንቕሉ ኣሚኑ ዝተላዕለ ምንባሩ እዩ። በዚ ኾነ በቲ ግን ሰልፊ ናህዳ ኤርትራ ካብ ዝተመስረተሉ ግዜ ጀሚሩ ዓበይቲ ተስፋታት መስተርሆ ህዝቢ ኤርትራ ብፍላይ ድማ ህዝቢ ጀበርቲ ጥርዚ ዝበጽሓሉ ብምዃኑ ዓመት መጸ 1 ጥሪ ኣብ ታሪኽ ኩሉ ኣባል ሰልፊ ናህዳ ኤርትራ ብፍላይ ድማ ህዝቢ ጀበርቲ ዝዓበየ ቦታ ከም ዘለዋ ብምዝካር ነዚ ውጽኢት ነዊሕ ናይ ወጽዓ ዓመታት ዝኾነ ታሪኻዊ መዓልቲ ንቕሓት ህዝብና ዝተንጸባረቐሉ ሓቀኛ ህዝባዊ ሕቶና ንምምላስ ድልውነቱ ብተግባር ንምርግጋጽ ካብ ህዝብታት ዝብገስ ናይ መሰል ሕቶ ብዘይ ዝኾነ ኢንታ ንስለ ተበዲልና ዝብሉ ህዝቢ ንምጥርናፍ ዝዓለመን ብመለኽቲ ዝተጨፍለቐ መሰል ብዘይ ቃልስን መቓልስትን ከም ዘይርከብ ከም ቀንዲ ዋኒን ወሲዱ ብግብሪ ዝተዋስኣላ መዓልቲ ስለ ዝኾነት እያ። ስለ ዝኾነ ድማ ምዕባለ ህዝባዊ ሰልፊ መስርሕ እዩ። እቲ መስርሕ ክቕልጥፍ ወይ ክዝሕትል፣ ንድሕሪት ክዕጸፍ ወይ ድማ ንቕድሚት ክግዝግዝ፣ ኣብ መወዳእታ ከኣ ክዕወት ወይ ክፈሽል ዝውስን ግን እቲ ንሱ ዝተሰከሞ ዓይነት ፖለቲካዊ ምሕደራ፣ ብቕዓት፣ ህዝባዊ ወገናውነት፣ ተሓታትነት፣ ተወፋይነት ዘለዎ ኣመራርሓን ንሱ ዝቐርጾ ስትራቴጂታት፣ ፖሊሲ፣ ግብራውነትን ኣፈጻጽምኡን እዩ። ቅድሚ እዚ ራቑሒት እዚ ዝስራዕ ንዕብየት ዓወታት፣ ንውድቀት ፍሽለት ሓደ ሰልፊ ዝውስን መዐቀኒ የልቦን። ተሓታትነት ዘይብሉ ምልካዊ ፖለቲካዊ ቃልሲ ወይ ምሕደራ ልዕልነት ኣብ ዝሕዘሉ፣ ኣብ ዘለኻዮ ጋማን ምባል ኣይምዉት ኣይስሩር ኮንካ ምንስሓግ ኣብ መወዳእታ ከኣ ፍሽለት ምዃኑ ኣየጠራጥርን እዩ። ሕጋዊ ውልቃዊ ሰልፋዊ ተሓታትነት ዘለዎ ህዝባዊ ዲሞክራሲያዊ ፖለቲካዊ ምሕደራ ልዕልና ኣብ ዝሕዘሉ ድማ ሰልፊ ደረጃ ብደረጃ እናማዕበለን ናህሪ እናወሰኸን ኣብቲ ዝድለ ዓወት ከም ዝበጽሕ ኣየጠራጥርን። እዚ ኮይኑ ድማ ሃገርና ኤርትራ ነጻነታ ካብ ትጎናጸፍ ልዕሊ ርብዒ ዘበን ኣቑጺራ እኳ እንተሃለወት ሉዓላዊት ሃገር ካብ ምእዋጅን ተራ ሃገራዊ ናጽነት ካብ ምርግጋጽን ንላዕሊ ክኸይድ ዘኽእሎ ዲሞክራሲያዊ ድሕረ ባይታ ኣየርኣየን። ይኹን እምበር እቲ ኣንጻር ባዕዳዊ መግዛእቲ ዝተቓለሰ ካብ መጀመርያ ኣርባዓታት ኣትሒዙ ታሪኻዊ ምዕራፍ ብምቕማጥ ብወሳኒ መልክዑ ሓርበኛዊ ሃገራዊ ታርኡ ተጻዊቱ ነዚ ሃገራዊ ናጽነት በቒዕዎ እኮ እንተበልና ካብዚ ንድሕሪት ኮረሻ ስልጣን ዝተወጠሐ ጉጅለ ግበታዊ ስርዓት ግን ገዛእ ርእሱ ኣብ ገዛኢ ጉጅለ ተሰጋጊሩ ፈታው ዘይኮነ ስትራተጂካዊ ጸላኢ ህዝብታት ኤርትራ ኮይኑ። ከምኡ ስለ ዝኾነ ከኣ ንምዕባለ ሃገርን ህዝብን ዓጊቱ ናይ ምንቁልቋል መንገዲ ተኸቲሉ ክጸድፍ እንተዘይኮይኑ ናይ ኣሉታዊ ታሪኽ ተሓንጊጥካ ንቕድሚት ክምርሽ ዘኽእሎ ውሽጣዊ ባህርን መንነትን ስለ ዘይነበሮ ነቲ ኤርትራዊ ናጽነትን ሃገራዊ መንነትን ብጸቢብ ረብሓታት እናቓነየ ክብርዞን ከዳኽሞን ዝከኣሎ ገይሩን ይገብር ኣሎን። ብኻልእ ሸነኽ ድማ ኣብቲ መስርሕ ሰላማዊ ቃልሲ ስዒቡ እውን ሓርነታዊ ብረታዊ ተጋድሎ ህዝቢ ኤርትራ ኣብ ሕቶ ሓድነት፣ ሕቶ ምርግጋጽ ፖለቲካዊ ዲሞክራሲያዊ ዘጋጠመ ዕንቅፋታት ይኹን ድሒሩ ድሕሪ ምርግጋጽ ሃገራዊ ናጽነት ምእንቲ ዲሞክራሲያዊ ለውጢ ንምርግጋጽ ኣብ ዝተኻየዱ ቃልስታት ብውልቀ ውድባት ይኹን ዝተመስረቱ ግንባራት ብሓፈሻ፣ ብፍላይ ከኣ እተን ዝበዝሓ ፖለቲካዊ ሓይልታት፣ ሲቪክ ማሕበራትን መንእሰያት ደቂ ኣንስትዮን ዝጠርነፈ ሃገራዊ ባይቶ ካብ ምምስራቱ ኣትሒዙ ዘጋጠሞ ዕንቅፋታት ንምውጻእ ሰልፊ ዓሚቕ ስራሕ ኣብ ምክያድ ተሓጺሩ ምህላውን፣ በዚ ድማ ዝተበታተኑ ስድራ ቤታት ተኣኪቦም ቀዋሚ ቦታ ረኺቦም ብማዕርነት መስተርሆ ዝነብሩሉ፣ ዝዓነወ ቁጠባ ብሓድሽ ቅዲ ህላወ ዘሪኡ ታተ ዝብለሉ፣ ዲሞክራሲያዊ ኣተሓሳስባን ዲሞክራሲያዊ ትካላትን ዝዕምብብሉ፣ ማሕበራዊ ትካላት ተሃኒጾም ግቡእ ኣገልግሎት ዝህብሉ፣ ሃገር ኣብ ዓለማዊ መድረኽ ግቡእ ቦታ ሒዛ ኣወንታዊ ተራኣ እትጻወተሉ፣ ጸጥታዊ ስግኣት ተወጊዱ፣ ማሕበራዊ ፍትሒ ተኣታትዩ፣ ልዕልና ሕጊ ብሓሳብን ብግብርን ዝነግሰሉ መጻኢት ኤርትራ ንምፍጣር እዩ ሰልፍና፣ ሰልፊ ናህዳ ኤርትራ፣ ኣብ ኣግእዞ እዚ ሕሉፍ ዓመታት ዝተጸምደ። እሞ ጉዕዞ 11 ዓመታት ሰልፊ ናህዳ ኤርትራ እንታይ ይመስል? ሕጋዊ ኣሳታፊ ፖለቲካዊ ምሕዳራ ነይሩ ዶ? ስትራተጂ ፖሊሲታትን ቀሪጹ ንመን ኣሳቲፉ? እንታይ ከ ኣዐዊቱ? ካብ መጀመርያ ኣሳታፊ ፖለቲካዊ ምሕደራ እንተዘይነይሩኸ ስለምንታይ? መን ከይህሉ ገይሩ? ንመን ረብሓ? ዝብሉ ካብ ስምዒትን ጸቢብ ዘይትምክሕታዊ ጽግዒትን ነጻ ኾንካ ምግምጋሙን ካብኡ ተመኩሮ ፍልጠት ንምውሳድ ይሕግዝ። ስለዚ ኣብ ጉዕዞ 11 ዓመታት ሰልፊ ካብ ዓወታት ብድሆታትን ኣየንኡ ይዓቢ ንምፍላጥ፣ ፖለቲካዊ ጭቆናዊ ኣፈጣጥራ እቲ ሰልፊ፣ ስትራተጂ፣ ፖሊሲን ግብራዊ ንጥፈታቱን ኣዳቒቕካ መደምደምታ ከብጽሕ ስለ ዝኽእል፣ ህዝባዊ ዲሞክራሲያዊ ኣረኣእያን ፖለቲካዊ ዲሞክራሲያዊ ኣሰራርሓን ጉዕዞ 11 ዓመታት ሰልፊ ብዓወትን ብድሆን ክንመዝኖ እንከለና፣ ዝተጨበጡ ዓወታት፣ ንኹሉ ፖለቲካዊ ወጽዓታት ገባቲ ንምምካት ኣሚኑ፣ መሰሉ ብቓልሲ እምበር ብምጽዋት ከም ዘይርከብ ኣስሚሩ፣ ነዚ ገስጋሲ ቃልሲ ሰልፊ ክምስርት ምብቅዑን ቀጻልነቱ ኣብ ቃልስን ድሕሪኡን ምውሓሱ እዩ። ኣብ ቃልሲ ኣንጻር ግበታዊ ስርዓት ህግደፍ ብኹሉ መዳይ ኣወንታዊ ጽልዎታት ምግባር እዩ። ኣብ ቃልሲ ኣብ ልዕሊ ህዝቢ ኤርትራ፣ ብፍላይ ኣብ ርእሲ ህዝቢ ጀበርቲ ዘውረዶም ኩለመዳይ ወጽዓታት ብዘይ ቀልዓለም ኣቃሊዑ እዩ። ምስ ልፍንታዊ ሓይልታት ተኣሳሲሩ ኣብ ናይ ሓባር ቃልሲ ክጽንበር ምብቅዑ እዩ። ኣብ ውሽጢ እቲ ልፍንታዊ ቃልሲ ንታሪኽ ዝተቐመጠ ኣወንታዊ ተራ ተጻዊቱ እዩ። ድሕሪ ኣርብዓታት ነቲ ባይታ ቃልሲ ተሓሪምዎ ዝጸንሐ ህዝቢ ጀበርቲ እቲ ዝወረዶ ወጽዓ ብምርዳእ ኣብ ጎኑ ክስለፍ ምግባሩ እዩ። ክንዮ ንድፍታት ፖለቲካዊ ትሕዝትኡ፣ ራእያ ፖሊሲ፣ ስልቲ ቃልሲ ቀሪጹ ህዝባዊ ዲሞክራሲያዊ የዕንብብ ምህላው እዩ። ምስ ኩሉ እቲ ቅድሚ ካልኣይ ጉባኤ ሰልፊ ዝጸንሐ በሓትን ዘይዲሞክራሲያውን ኣግላልን ኣካይዳ መሪሕነት ሰልፊ ውሽጣዊ ቃልሲ ብምግባር ንሰልፊ ዳግማይ ህያው ምግባር እዩ። ኣብ ምምስራት ሃገራዊ ጽላላት ከም ኤርትራዊ ሃገራዊ ባይቶ ሰልፊ ዝተጻወቶ ተራ ዝዓበየ ምዃኑን ድሕሪ እቲ ዝተፈላለየ ዘጋጠሞ ምድስካል ሓውሲ ደውታን እውን ሰልፊ ብመትከል ሓቢርካ ቃልሲ ዝዓበየ ውጽኢት እምነቱ ኣብ ንቡር ቃልሲ ተመሊሱ ሕቖ ጸላኢ ንኽሰብር ንምግባሩ ኣብ ከቢድ ቃልሲ ይርከብ ምህላው፣ ምስ ደለይቲ ፍትሒ ሓይልታት ድማ ብፍላይ ብቐረባ ቅርበት ብሓባር ኣብ ምስራሕን ጥዑይ ዝምድናታት ኣብ ምፍጣርን ዘይነዓቕ ስርሓት ምስርሑ እዩ። ተሳታፍነት ደቂ ኣንስትዮን መንእሰያትን ንምዕዛዝ ኣብ ቃልሲ ህያው ንምግባሮምን ኩሉ ዓይነት ዕድላት ምኽፋቱ ወዘተ። ዝተራእዩ ብድሆታት ድማ ኣብ ጉዕዞ ቃልሲ ዝተራእዩ ብድሆታት ብዙሕ እኳ እንተነበሩ፣ እቲ ሰልፊ ኣብ እግሪ ተኽሉ ክሳብ ካልኣይ ጉባኤ ዝኣቱ ኣብ ገለ ዓውድታት ረብሓን ፖሊሲን ስትራተጂን ስልትን ኣይነበሮን። ገለ ፕሮግራማት እውን ብሕጋውያን ኣካላቱ ዝወጸ ኣይነበረን። በዚ ኸኣ ብድልየትን ውሳኔን ብዙሓት ዘይኮነ ብድልየትን ውሳኔን ሓደ ሰብ ዝወጽእን ዝጠሓስን ኩነት ተፈጢሩ። ነዚ ሃጓፍ እዚ ብምጥቃም ገለ ኣካላት መሪሕነት ኣብ ምሕንጋድን ሰልፊ ዝሃበካ ሓላፍነት ካዝናን ምሕደራን ጅሆ ሒዝካ ካብ ግሉጽነትን ተሓታትነት ንምምላጥ ንሰልፊ ኣብ ገለ ሸነኹ በዲህዎ ክበሃል ይከኣል። እዚ ማለት ሰልፊ እቲ ን11 ዓመታት ኣብ ጉዕዝኡ ንቃልሲ ኣንጻር ጸረ ህዝቢ ዝኾነ ገባት ስርዓት ንምምካት ዘጥረዮ ካብ ህዝብን ፈተውትን ዝተለገሰ ገንዘባዊ ወፈያታት ወሲኽካ ብኢደ ዋኒንካ ዝተታሕዘ ሰነዳት ውድብ ከም መፈራርሒ ተጠቂምካ ብሕጊ ኣይንቕየድን ሕጊ ኣይነኽብርን፣ ቅድሚ ሕጂ ሕጊ ኣይነበረን፣ ንሕና ገበርቲ ኢና፣ ንሕና ሓደግቲ ብምባል ብገንዘብ ህዝባዊ ቃልሲ ንምጥላዕ ዝተገብረ ፈተነ ክሳብ ሳልሳይ ጉባኤ ሰልፊ ግሉጽነት ሕጋዊ ተሓታትነት ነውሪ መሲሉ ተራእይዎም ነይሩ እኳ እንተኾነ፣ ሳልሳይ ጉባኤ ሰልፊ ግን ንኹሉ ጸረ ዲሞክራስን በሓትን ኣረኣእያ ውልቃዊ ጥምሕን ናይ መወዳእታ መደምደምታ ገይርሉ እዩ። እቲ ብቐረባ ቅርበት ዝዝከር ግን ብወገን ሰልፊ ናህዳ ኤርትራን መሪሕነቱን መሰረታቱን ዕጉስን ሕጋውን መዕለቢ ገይሩ እኳ እንተሃለወ፣ ኣብ ምምላስ ንብረቱ ግን ሕጂ እውን ዕቱብ ቃልሲ ይጽበዮ ምህላዉ እዩ። ኣብ መደምደምታ፣ ብምኽንያት እዚ መዓልቲ ጀማሪ ምንዳይ ፍትሕን ማዕርነትን ቃልስና ዝኾነ ክቡር ዕለት ባሕቲ ጥሪ፣ ክንድቲ ዝተነበሮ ተስፋን ዘሰከመና ረዚን ናይ ሓርነትን ክንዮን መስተርሆ ሃገርናን ህዝብናን ብማዕርነትን ፍትሕን ዲሞክራስያዊ ምሕደራን ንምብጽሑ፣ ነቲ ዝስገር ዘይመስል ህሉው ፖለቲካዊ ኩነት ሃገርና፣ ሰንኮፍ ኣተሃላልዋ እቲ ግበታዊ ስርዓትን ኣብ ሓጺር ግዜ ብምስጋር፣ ብምሉእ እምነት ነቶም ብውሽጣውን ግዳማውን ዝበድሁና ከም ተመክሮ ቃልሲ ብምውሳድ፣ ሓቀኛ ቃልሲ ቀዳሞት ብምድጋምን፣ ምስዚ ዓጋቲ ዘይብሉ ነቒሉ ዝርከብ ገስጋሲ ሰልፍና፣ ሰልፊ ናህዳ ኤርትራ፣ ኢድ ንኢድ ተተሓሒዝና፣ ኣብ ዝሓጸረ እዋን ምሉእ ሓርነትን ፍትሕን ዲሞክራስን ዝሕላገታ ሰላማዊት ኤርትራ ከም እነምጽእ ኣይንጠራጠርን። ኣብ መዛዘሚ መግለጺና ድማ፣ ጥሉልን ሰናይን ሓድሽ ዓመት 2017 ንኹሉ ህዝቢ ኤርትራ ንምነ። ፈጻሚ ቤት ጽሕፈት ሰልፊ ናህዳ ኤርትራ፣ 31 ታሕሳስ 2016። ደምዳሚ መግለጺ ሳልሳይ ጉባኤ ሰልፊ ናህዳ ኤርትራ። ኣብ ብሩህ ተስፋታት መበል 10ይ ዓመት ምምስራት ሰልፊ መንፈስን ሓድነትን ዝዓሰሎ ሃዋሁ ምልክነትን ግበታዊ ስርዓት ህግደፍን ብምውጋድ ብዲሞክራሲያዊ ዝተሃንጸት ኤርትራ ክንሃንጽ ብዝብል ብሩህ ተስፋ ናይ ቅድምን መጻእን መደባት ሰልፊ ዝተዓመሙን ገና ኣብ መደብ ዘለዉ ብሓባር ምስ ኩሉ ኣባል ደገፍትን ሰልፊ ኣብ ዕዉት ትግባረ ኣብ ትሕቲ ሕጂ እውን ምርግጋጽ መሰል ድሕነትን ህዝብን ሃገርን ኤርትራ ቅድሚ ኩሉ ዝብል ቴማ ካብ 14 ክሳብ 20 2016 ሳልሳይ ጉባኤ ሰልፊ ናህዳ ኤርትራ ተሰላሲሉ። ኣብዚ ጉባኤኡ ዘሰላሰለሉ እዋን ሰልፊ ወድዓውን በዓል ቤታውን ጉዳያት ንምድህሳስ ካብቲ ኣብ ኤርትራ ገባቲ ስርዓት ህግደፍ ተኸሲቱ ዘሎ ሓደገኛ ኩነታት ኣብዚ ግዜ እዚ ድማ ህሉው ኩነታት ናይ መራሒ ግበታ ስርዓት ተበጊስና ሲናርዮ ሃገርና እንታይ ክኸውን ይኽእል ዝብል ኣብ ልዕሊ ሃገርን ህዝብናን ዘንጸላሉ ዘሎ ሓደገኛ ክውንነትን ሳዕቤናትን ምምርማር ማእከላይ ዕላማ ኣኼባና ብምግባር ኣብ ደንበ ተቃውሞ ዝረኣዩ ዘለዉ ብኩራት ብምድህሳስ መፍትሒታት ኣብ ምንዳይ ዘተኮረ እዩ ኣብ ኣዲስ ኣበባ ተኻይዱ። ኣብ 25 ዓመት ድሕሪ ምእዋጅ መሬታዊ ነጻነት ህዝቢ ኤርትራ ኣብ ገዛእ ሃገሩ ክብሪ ስኢኑ ፖለቲካውን ሰብኣውን መሰላቱ ተነፊጉ ኣብ ትሕቲ ዳግማይ መግዛእቲ ባርነትን ዲክታተራዊ ስርዓት ዝነብር ዘሎ ምዃኑ ካብ ሓቂ ዝረሓቐ ኣይኮነን። ዲክታተራዊ ስርዓት ዝተኸተሎ ጉጉይ ስልቲ ንምልካዊ ስልጣኑ ዘገልግሉ ዝደኮኖ ኣዕናዊ ምምሕዳር ኣብ ኩሉ መዳያት ህይወት ኤርትራዊ ዜጋታት ኣስዒብዎ ዘሎ መሰረታዊ ሽግራትን ፈጢርዎ ዘሎ ዓቕሊ ጽበትን ጥራሕ ዘይኮነ ብሰንኪ ኣብ ኩሉ ቀጸላታት ሃገር ኣተኣታትይዎ ዘሎ ሰብኣውን ማተርያላውን ዕንወትን ብርሰትን ነታ ሃገር ናብ ሓደጋ ምብትታን ይመርሓ ምህላዉ ኣመልኪቱ ብዕምቀት ዘትይሉ። ካብዚ ዝስዕብ መሰረታዊ ሓቅታት ብምብጋስ ድማ ጉባኤ ሰልፊ እዚ ዝስዕብ ገምጋም ኣቐሚጡ። ቀዳማይ፣ ኣብ ሃገራዊ ኩነታት ሃገርና እዚ ዘሎ ገባቲ ስርዓት ጥቕሚ ናይ ሃገር ዘይኮነስ ናይ ገዛእ ርእሱ ስልጣን ብምድልዳል ቀዳማይ ዕላምኡ ስለ ዝኾነ መዋእለ ስልጣኑ ንምንዋሕ ካብ ዝተጠቀመሉ ፖለቲካዊ መሳርሒታት ስልትታትን ኣውራጃን ሃይማኖትን ዝምባሌታት ህዝብና ምምዝማዝ እዩ። ሳዕቤናት ናይዚ ጉጉይ ስልትታት እዚ ድማ ኣብ መንጎ ህዝብና ዘይምትእምማን ንኽፈጥር ህርዲግ ይብል። ህዝቢ ኤርትራ ኣስላም ይኹን ክርስትያን ወይ ወዲ ከበሳ ይኹን ወዲ ቆላ ብዘየገድስ ከም ደቂ ሓንቲ ሃገር ተኸባቢሮም ማዕረ መሰላት ተሓልዩሎም ሓቢሮም ዝነብሩላ ሃገር መሬትን ክትከውን እንተ ንጽቡቕ እንተ ንዕንወት ኣብ ሓልዮት ሓላፍነት ናይቶም ስልጣን ሒዞም ሃገር ዘመሓድሩ ዝምርኮስ ፖለቲካዊ ውሳኔ ኮይኑ፣ ብኣንጻሩ ግን ኣብ ኤርትራ ወላ ሓንቲ ንጣብ እውን ትኹን ፖለቲካዊ መሰል ብገባቲ ጉጅለ ተዓፊኑ ድምፂ ህዝቢ ንምቅላሕ እተን ዝተፈተና ቁሩብ ፈተናታት እውን ፈሺለን። ካልኣይ፣ ኣብ ኢኮኖሚያዊ እውን እንተኾነ ስርዓት ህግደፍ ንኹሎም ትሕተ ምድራውን ልዕለ ምድራውን ምንጭታት ሃብቲ ሃገር ገቢቱ ወፍሪ ርእሰ ማል ዓጊቱ ብሕተባዊ ቁጠባውን ተበግሶታትን መሃዝነትን ተዓጻጽፍነትን ዜጋታት ዓጽዩ ከም ድላዩ ሕግታት እናለዋወጠ ብዘይ ሕጊ ገንዘብ ክቕይር ስለ ዝኾነ ምለስዎ፣ ባንኪ ክትመልስዎ እንተኾንኩም ቆጺርና ኣይንርከበኩምን ኢና እንዳበልካ ርኡይ ዝምታ ምግባርን እቲ ፖለቲካዊ ፍሽለ ዘንጸባርቕ ክሳብቶም ዝነኣሱ ዜጋታት ክመሓደሩሉ ዝግብኦም ምንጭታት ማእቶት ከይተረፈ ኣብ ትሕቲ ቁጽጽር ብምእታውን እዝን ካልእን ተደማሚሩ ነታ ሃገር ናብ መንገዲ ብርሰትን ጥሜትን ደርቢዋ ይርከብ። ካብዚ ብምብጋስ ድማ እዩ ሜድያታት ዓለም ኣብዚ ግዜ እዚ ሃገርና ኤርትራ ካብ ብጥሜት ዝተጠቕሳ ሃገራት ዓለም ብቐዳምነት ሰሪዖማ ዝርከቡ። ኣብ ወጻኢ ዝምድናታት እውን ገባቲ ስርዓት መንገዲ ሰላምን ርግኣትን ዲሞክራስን ተኸቲሉ ምስ ህዝቡ ዘይላዘብ ጥቕሚ ህዝብን ሃገርን ዘይሕሉ ስርዓት ምስ ጎረባብትን ሃገርን ከይተረፈ ብሰላም ክነብር ዘይክእል ምዃኑ ዲክታተራዊ ስርዓት ኤርትራ ብተግባር ኣረጋጊጽዎ ክኸውን እንከሎ፣ በቲ ኣብ ከባቢናን ዓለምናን ዝጀመረ ማዕበል ህዝቢ ነዚ ስርዓት እቶም ንዕኡ ዝመስሉ ህዝቢ ዓሚጾም ንዕኡ እውን ዘበራትዑ ዝነበሩ ዲክታተርያውያን መራሕቲ ብምእላዮም ብተጣባቕቲ ሰብኣዊ መሰላት ለውጢ ናይ ኣረኣእያ ምጅማሩ ኣብ ጉዳይ ኤርትራውያን ክሳብ ክንደይ ፖለቲካዊ ጸቕጢ ከም ዘሎ በቶም ናብቲ ሃገር ተላኢኾም ዝኣተዉ ተዓዘብቲ ከም ዝተመስከረን ይረጋገጽ። እዚ ድማ መርኣያ ውድቀት ናይ ስርዓት ምዃኑ ርኡይ እዩ። ኣብ ጉዳይ መንእሰያትን ደቂ ኣንስትዮን ብሰንኪ ኣብ ሃገርና ዘሎ ዲክታተርያዊ ስርዓት ህግደፍን ኣብ ህዝብና ዝወርዶ ዘሎ መዳርግቲ ኣልቦ ግፍዕን ንምምላጥ ናብ ዝተፈላለያ ሃገራት ይስደድን ይዕቆብን ከም ዘሎ ኩሉ ዝምስክሮ ሓቂ እዩ። መንእሰያት ኤርትራ ኣብ ውሽጢ ሃገር ኮይኖም ብሰላም ንኸይነብሩ ዝገብርዎ ቀንዲ ጉዳያት ደረት ናይ ግዜ ዘይብሉን ብሓይሊ ናይ ምዕስካርን ወፍሪ ባርነት ዝኾነን ሃገራዊ ኣገልግሎት ኣይተጸሚሞም ክነብርዎ፣ ኣይተኣልዮምሉ ክእሰሩን ክቕጽዑን ሓደ ካብ ዘይሓይሽ መርገም ብገባቲ ስርዓት ስለ ዝተኣወጆም እዩ። እዚ ከይኣክል ግን ኤርትራውያን ካብ ናብ ዶብ ምስጋርን ዝሰዓበ ፈታኒ ጉዕዞኦም ጀሚርካ ክሳብ ኣብተን ዑቕባ ዝሓታቱለን ሃገራት ዘጋጥሞምን ዝወርዶምን ዘሎ ግፍዕታት ኣብዚ ዘመን እዚ መዳርግቲ ዘይብሉ ክበሃል ዝከኣል በደል እዩ ዝፍጸም ዘሎ። ኣብ ጉዳይ ስደተኛታት እውን እዚ ግበታዊ ስርዓት ኣብ ዓለም ተራእዩ ዘይፈልጥ ብደላሎ ሰብ ክሳብ ውሽጣዊ ኣካላቶም ብምብርባር ናብ ዕዳጋታት ምውራዱ ዘጋጥሞም ዘሎ ኢሰብኣዊ ግህሰትን ሰብኣዊ መሰላት ብዕምቀት ርእይዎ። ብኣንጻሩ ድማ ህዝቢ እቲ መታለሊ ተግባር እቲ ስርዓት ብምስትብሃል ኣብ ምቅዋም እቲ ስርዓት ኣብ መላእ ዓለም ይድንፍዕ ምህላውን መርኣያ ናይዚ ድማ ናይ ጀኔቫን ናይ ኣሜሪካን ናይ ኣዲስ ኣበባን ቴል ኣቪቭን ብዝተኻየዱ ሰላማዊ ሰልፊ ቀንዲ መሰኻኽር እዮም። ነዚ እውን ኣብ ደንበ ተቃውሞ ሓድነት ጠሚሩ ነዚ ህዝባዊ ትንሳኤ ክመርሕ ንጽባሕ ዘይበሃሎ ይጽበየና ምህላዉ ኣስሚሩሉ። ብዘይካዚ እውን ገለ ሃገራት ኣብ ጉዳይ ኣተሓሕዛ ዜጋታት ንዓለማዊ ሕጊ ስደተኛታትን ብምጥሓስ ኢሰብኣዊ ዝኾነ ኣገባብ ኣተሓሕዛ ክፍጽማ ይረኣያ ኣለዋ። ዑቕባ ንዝሓተቱ ስደተኛታት ዜጋታትን ናብ ኤርትራ ንምምላሶም፣ እዚ ማለት ከኣ ናብ ዓለም ዝፈልጦ ንዝኾነ ሰብ ምሕረት ዘይግበረሉ ግፍዒ ናይ ግበታዊ ህግደፍ ኣሕሊፍካ ንምሃቡ ዝግበር ዘሎ ኣካይዳ ኣዝዩ ዘተሓሳስብ ምዃኑ ርእይዎ። ኣብ ጉዳይ ደንበ ተቃውሞ ናብ ጉባኤ ኣዋሳ ዘሰጋገርናዮ እኩብ ድምር ውጽኢት ናይቲ ካብ መድረኽ ናብ መድረኽ ብተቃወምቲ ሓይልታት ኤርትራ ክካየድ ዝጸንሐ ጻዕርታት እዩ። ዳር 1998 ንመጀመርያ ግዜ ውድባት ምሕዝነት መስሪተን ኣብ ትሕቲ ጽላል ኤርትራዊ ሃገራዊ ምሕዝነት ክጥርነፋ በቒዐን። ካብቲ ፋልማይ ናይ ዘተ መኣዲ ምስ ተኸፍተ ጀሚሩ ድማ ኣብ ዝሓለፈ መዋእል ኣብ መንጎ ውድባት ነጊሱ ዝነበረ ጽላልን ቅርሕንትን ቀስ ብቐስ ብልዝብን ዘተን እናልገሰ ብምኻድ ምስ ፍልልያትካ ኣብ ሕድሕዳዊ ምክብባርን ምርድዳእን ምዕዛዝ ተራእዩ። ከም ውጽኢቱ ድማ ተቃወምቲ ውድባት ኤርትራ ዝተኻየደ ኤርትራዊ ሃገራዊ ጉባኤ ንኹሉ ሓይልታት ተቃውሞ ዝጠርነፈ ሰፊሕ ሃገራዊ ጽላል ኤርትራዊ ሃገራዊ ባይቶ ክምስረት ምኽኣሉ ንገዛእ ርእሱ ምልከት ፖለቲካዊ ብስለት ኤርትራዊ ተቃውሞ ምዃኑ ዘጠራጥር ኣይኮነን። እዚ ኮይኑ ግን እቲ ንመብዛሕትኡ መልክዕ ሕብረተሰብ ኤርትራ ዝሓቖፈ ብኸቢድ ርብርብ ዝተተኽለ ሃገራዊ ባይቶ ኣትይዎ ዘሎ ደውታ ኣመልኪቱ ሰልፊ ብሰንኪ እቲ ካልኣዊ ምምሕዳራውን ፍልልያት ደንበ ተቃውሞ ኣብ ዕንክሊል ይነብር ምህላዉ፣ ብሰንኪ እዚ ድማ ብፍላይ ድሕሪ ህጹጽ ኣኼባ ኤርትራዊ ሃገራዊ ባይቶ ኣብ ደውታ ኣትዩ ንምህላዉን ጠንቁ ድማ እቲ ዳግማይ ብሚዛኑ ዘይሓለወ ቅርጻ ዝተሃንጸ ኣቃውማ ኣኼባ ሃገራዊ ባይቶ ዝወሰዶ ውሳኔ ምዃኑን እዚ ድማ ኣብ ፈጻሚ ቤት ጽሕፈት ኣሰናዳይት ዝተረኽበ ተረኽቦ ምዃኑን ከም ሳዕቤኑ ድማ ናብ ክልተ ሸነኽ ዝመስል ኣንፈት ምሓዙን ገምጊምዎ። ኣብ ጉዳይ ኤርትራዊ ዲሞክራሲያዊ ኪዳን ድማ ዝዛሕተለ ንጥፈታት ሰፊሕ ጠመተ ከም ዘድልዮ ዳግማይ ንምብርባሩ ክዕየዩ ዘለዎም ዕዮታት ርእዩ። ኣብ ደንበ ተቃውሞ ዘለዎ ተርእዮታት እውን ብምድህሳስ ካልኣዊ ፍልልያት ንቕድሚት እንዳመጹ ኣብ ደውታ የእትውዎ ምህላዎም ብምርኣይ ንጉዳይ ሰሚናራት ፍራንክፈርት ኬንያን ሳልሳይ ጉባኤ ሰልፊ ብዕምቀት ርእዩ። ንውሽጣዊ ኩነታት ሰልፊ ስርሓቱን ብዕምቀት ብምርኣይ ነቲ ዝጸንሐ መሪሕነትን ዘሰላሰሎ ዕማማትን ኣሞጒሱ ከይዲ መደባቱ ንምዕዋት ኣብያተ ጽሕፈት ብጽፈት ክኸዱን ኣብ ፖለቲካዊ ጎስጓስን ዜናን ሰልፍናን ብዝለዓለ ደረጃ ኣብ ስራሕ ዕብየትን ከም ዘርኣየን ውዳበ ንምሕያል ድሮ ዝተተኽሉን ገና እውን ኣብ ዝትከሉ ዘለዉ ሓደስቲ ጨናፍር ኣተኲሩ ዕላማ ሰልፊ ንምብጻሕ መደባቱ ብምስራዕ ከም ዝብገስ፣ ዝምድናታት ዝምልከት ምስ ኩሎም ደለይቲ ፍትሕን ብፍላይ ምስ ሰልፍና ሓደ ዓይነት ፖለቲካዊ ሕቶን ራእያን ዘለዎም ኣብ ሕቶ ህዝብን ሃገርን ቀዳምነት ዝሰርዑ ሓይልታት ኣመልኪቱ ኣብ ሓድነት ደንበ ተቓውሞ ኣተኲሩ ከም ዝሰርሕን ኣብ ሰብኣዊ መሰል ተጣባቕትን ማሕበራት ብፍላይ ማሕበራት ጀበርቲ ኣመልኪቱ ብዕምቀት ብምዝታይን ኣብ ጉዳይ መንእሰያት ደቂ ኣንስትዮን ኣገዳስነቶም ኣብ ሰልፊ ዘትዩን ብተወሳኺ እውን ንዝቐረበ ንጥፈታት ፖለቲካዊ መደብ ዕዮ ሰልፊ ህንጻን ሕጊ መደብ ዕዮ ሰልፊ ብዕምቀት ድሕሪ ምዝታይ ንመጻኢ ራእያ ናይ ሰልፍን ብምህብታሙ ብግቡእ ዘትዩሉ። ነቲ ኣብዚ ቁሩብ ኣዋርሕ ዝተራእየ ኩነታት ኣብ ሰልፊ ብማእከላይ መሪሕነት ሰልፊ ዝተወስዱ ውሳኔታት ኣመልኪቱ እውን እኹል ግዜ ሂቡ ናብ ጥሕሰታት ጭብጥታት ብዕምቀት ርእይዎ እዩ። ሳልሳይ ጉባኤ ሰልፊ ኣብ ዝሰርዖም ኣጀንድኡ ኣብ ጉዳይ ውሽጢ ሃገርን ደንበ ተቓውሞን ድሕሪ ምርኣይ እዞም ዝስዕቡ ውሳኔታት ኣሕሊፉ። ኣብ ሃገራዊ ኩነታት ጸረ ዲሞክራሲ ዝኾነ ስርዓት፣ ኣብ ሰብኣዊ ሓርነታውን መሰላት ደቂ ሰባት ዘይኣምን፣ ብባህልን ልምድን ሃገርን ክጣላዕ ድሕር ዘይብልን ብምዃኑ፣ ስልጣኑ ንምሕላው ምንዋሕን ክብል ብዝኾነ ክቋመር ድሕር ዘይብል ሕልና ዘይብሉ ስርዓት እዩ። ሃገርና ኤርትራ በዚ ግበታዊ ስርዓት ኣእትይዎ ዘሎ ኩሉ መዳያዊ ዕንወት ሃገርን ህዝብን ብንእሽተይ ዝረአ ዘይምዃኑ ብምስትብሃል፣ ማእከላይ መሪሕነት ሰልፊ ኣብ ኤርትራ እቲ ስርዓት ባዕሉ ብዝፈጠሮ ትንኮሳን ኲናት ምስ ኩሉን ጎረባብቲ ብምስምስ ናይ ልኡላውነትን ኣስታት ፍርቂ ህዝቢ ኤርትራ ብሃገራዊ ኣገልግሎት ጅሆ ብምሓዝ በዚ ምኽንያት ሃገር ጠንጢኖም ብምጥፋእ ህዝቢ ዘይብላ ሃገር ልኡላውነት ዝለዓለ ደረጃ ናይ ሓደጋ ኣስጢሕዎ ከም ዝርከብን ከምዚ እንተኾይኑ ድማ ደቂ ሃገር ሓብሒቡ ልኡላውነት ኤርትራ ከድሕን እንተኾይኑ ብገባቲ ስርዓት ህግደፍ ዘይኮነስ ንህዝቢ ዝሓቖፈ ሓድነት ዘውሕስ ዲሞክራሲያዊ ባእታ ጥራይ ከም ዝኾነ ብምርዳእ ኣብ ኤርትራ መሰረታዊ ለውጢ ክገብር ከም ዘለዎ ነዚ ንምግባር ድማ ቃልሱ ኣጠናኺሩ ክቕጽል ምዃኑ ኣስሚሩሉ። ኣብ ጉዳይ ኢኮኖሚ እውን እንተኾነ ህዝቢ ኤርትራ ብሰንኪ ፖለቲካዊ ጸቕጥን ጥሜትን ዳግማይ ኣብ ዘይትእከበሉ ምብትታን ይስዕርር ምህላው ብምዕዛብ ሃገራት ዓለም ቆላሕታ ክገብራሉ ይጽውዕ። ኣብ ጉዳይ ዝምድናታት እውን እዚ ዘሎ ገባቲ ስርዓት ህግደፍ ኣብ ውሽጣዊ ጉዳይ ካልኦት ሃገራት ኢድ ምትእትታው፣ ግብረ ሽበራዊ ትግባረ ኣንጻር ካልኦት ምክያድን ንስርዓት ኤርትራ ምስ ከባቢናን ዓለምናን ኣብ ወጥሪ ኣእትይዎ ዘሎ እከይ ተግባሩ ምዃኑ ብባይቶ ጸጥታ ሕቡራት መንግስታት ኣብ ልዕሊኡ ዝተወስደ ናይ እገዳ ውሳኔ ከም ዝተወሰኸሉን ንኹለን ጎረባብቲ ሃገራትን ሰላምን ዝኸልን ኣካይዳ ገና ይቕጽሎ ምህላውን ጉባኤ ኣስሚሩሉ። ኣብ ጉዳይ ደንበ ተቓውሞ ሳልሳይ ጉባኤ ሰልፊ ናህዳ ኣብ ናይ ዲሞክራሲያዊ ለውጢ ንጥፈት ውሽጣዊ ሓድነት ንምድልዳል ከም መሰረታዊ ቅድመ ኩነት ብምውሳድ ሰልፍና ኣብ ውሽጢ ደንበ ተቓውሞ ዝጸንሐ ዘይምትእምማንን ንምፍዋስ ብዕቱብነት ክሰርሕን ነቲ ዘይተመለሰ ሕቶ ህዝቢ ኤርትራ ክምልስ ከም ዝኽእል ብግብሪ ንምርግጋጽ ካብ ማንም ግዜ ንላዕሊ ምስራሕ ከም ዘድልዮን ነዚ ድማ ብቐንዱ ኤርትራዊ ሃገራዊ ባይቶ ካብ ተኣትይዎ ዘሎ ደውታ ወጺኡ ኩለን ኣካላት ባይቶ ካልኣዊ ፍልልያት ንድሕሪት ገዲፈን ብሓባር ኣንጻር ናይ ሓባር ጸላኢ ክግስግሳ ክሰርሕን ሰልፊ ኣብ ኤርትራዊ ዲሞክራሲያዊ ኪዳን መሪሕ ተራ ብምጽዋት ንኹለን ኣካሉ ዝኾና ደንበታት ተቓውሞ ካብኡ ወጻኢ ዝርከባ ብሓባር ጠሚሩ ክኸይድን ከም ዘለዎ ብምስማር ብሓባር ድማ ነቲ ዓብዪ ተስፋ ተነቢሩሉ ዝነበረ ኤርትራዊ ሃገራዊ ባይቶ ካብ ዘለዎ ኩነታት ንምውጻእን ደልዲሉ ናይ ቃልሲ ሓድነቱ ብምጥማር ኣንጻር ገባቲ ስርዓት ንምቅናዕ ክሰርሕ፣ እዚ ድማ ናይ ኩሉ ደላይ ለውጢ ሓላፍነት ምዃኑን ነዚ ንምትግባርን ኩለን ደንበታት ተቓውሞ ንኣሽቱ ፍልልያተን ንጎኒ ገዲፈን ኣብ ሃገራዊ ኣጀንዳ ክሰማማዓን ከም ዘለዎን ወሲኑ። ንገምጋም ውሽጣዊ ኩነታት ሰልፊ ናህዳ ኤርትራ ዝተራእዩ ዕንቅፋታት ንምስጋር ሓበራዊ ድልየትን ግሉጽነትን ብዝሰፈኖ ምይይጥ ብምግባር ሰነዳት ሰልፊ ብምሉእ ድምጺ ኣጽዲቕዎ። ድሕሪ ካልኣይ ጉባኤ ሰልፊ ክብድሆ ዝጸንሐ ናይ ውሽጢ ዕንቅፋት ናይ ግዳም ብድሆታትን ብምስዓር ጉባኤ ሰልፊ ብመሰረት ዘለዎ ሓላፍነት ተርኡ ክጻወትን ብመሰረት ዝሓንጸጾ ፕሮግራምን ንኹሉ ሰልፊ ዝሓቖፈ ዝጠርነፈን ወዳብን ኣሰራርሓ ንምምዕባል ኣበርቲዑ ብምዕያይን ንጸላኢ ዓንዲ ሕቖ ክሰብር ኣስሚሩ። ኣብ ጉዳይ ተረኽበ ተረኽቦ ኣብ ውሽጢ ሰልፊ ኣመልኪቱ ሳልሳይ ጉባኤ ሰልፊ እቲ ኣብ ርእሲ ሰልፊ ዝተገብረ ጸለመ ራስያን ኣዕናዊ ስርሓትን ንድሕነት ሰልፊ ተባሂሉ ዝተወስደ ውሳኔ ማእከላይ መሪሕነት ብጉባኤተኛ ብምሉእ ድምጺ ቅድሚ ምጽዳቑ፣ ነቲ ጥሕሰት ዝቐረበሉ ጭብጥታት ናብ ተጋባእቲ ሓደ ብሓደ ምስ ተራእየ፣ ነቶም ዝጠሓሱ ሕጊ በብደረጃ ጥሕሰት ሕጎም ብምቕማጥ፣ እዚ ዝስዕብ ውሳኔ ኣመሓላሊፉ። ንሱ ድማ፣ ብመሰረት ሕጊ ህንጻ ሰልፊ ነቲ ጥሕሰት ሕጊ ኣቐዲሙ ብዕለት 27 የካቲት 2016 ብማእከላይ መሪሕነት ዝተዋህበ ውሳኔ ዝመጣጠን ምንባሩ ኣስሚሩሉ። እንተኾነ፣ ነቲ ለበዋታት ኣብ ግምት ብምእታውን ንረብሓ ሰልፊ ብምቕዳም፣ ነቶም ኣብ ውሽጢ ሰልፊ ነቲ ከቢድ ጥሕሰት ዝፈጸሙ ኣሕዋት ኣብ ንቡር ኣባልነቶም ክምለሱን ብምውሳን፣ ቅድሚ እዚ ግን እቲ ሰልፊ ዝጠልቦም ንብረትን ጸብጻባትን ከማልኡን፣ እዚ ድማ ካብ ዝተወሰነሉ ዕለት ን3 ወርሒ ዝጸንሕ ምዃኑን፣ ኣብዚ ዝተወሰነ ግዜ ምስ ዘይማላእ፣ ብመሰረት ውሳኔ ሳልሳይ ጉባኤ ሰልፊ ናህዳ ኤርትራ ካብ ሰልፊ ይውገዱ። ኣብ መወዳእታ፣ ሳልሳይ ጉባኤ ሰልፊ ንዝቕጽል 4 ዓመት ዝመርሖ 31 ኣባላት ማእከላይ መሪሕነት መሪጹ። ለበዋታት ንሳልሳይ ጉባኤ ሰልፊ ናህዳ ኤርትራ። ህዝቢ ንምድሓን ኩሉ ናይ ቃልሲ መሓውራትን ብምጥርናፍ፣ ንሃገርና ካብ ብርሰትን ዘድሕን፣ ንኹሉ ኤርትራዊ ብማዕረ ፍትሓዊ ናይ ስልጣን ሃብትን ምምቕራሕን ዘረጋግጽ ዲሞክራሲያዊ ስርዓት ንምትካልን፣ ሰልፊ ናህዳ ኤርትራ ድሮ ሃኒጽዎ ዘሎ ሰረትን ክብርታትን መትከላትን ብዝግባእ ክንጸባረቕ፣ ነቲ ዘይተመለሰ ሕቶ ህዝቢ ኤርትራ ክምልስ ከም ዝኽእል ብግብሪ ንምርግጋጽ፣ ካብ ማንም ግዜ ንላዕሊ ምቅላስ፣ ኣብ መላእ ዓለም ዝርከቡ ኣባላትን ደለይቲ ለውጥን ደንበ ተቃውሞን ዲፕሎማስያዊ መሓውርን ገባቲ ስርዓት ንምቑጻይ ምቅላስን፣ ውሽጣዊ ሓድነት ሰልፊ ንምዕቃብ ብኹሉ መዳይ ንምሕያልን፣ ኩሎም መሓውራት ሰልፊ ውዳቤኹም ከተሐይሉ ይጽውዕ። ሰልፊ ኣብ ጉዳይ ርክባት ምስ ሓይልታት ደለይቲ ለውጢ ምስ ዕላምኡ ዝዛመዱ ንምጽማድ ኣዕሚቑ ክሰርሕ። ሰልፍና ኣብ ጉዳይ መንእሰያትን ደቂ ኣንስትዮን ኣገዳስነቶም ብዕምቀት ብምርኣይን ንመስርሕ ቃልሲ ዲሞክራሲ ለውጢ ንምድጋፍ ነብሶም ክጥርንፉን ክጠናኸሩን ንምህናጽ ድሮ ተመስሪተን ኣብ ቃልሲ ዝርከባ ማሕበራት መንእሰያት ድማ ፍልልያተን ንጎኒ ገዲፈን ኣብ ድሕነት ሃገር ጥራይ ብምትኳር ኣንጻር ገባቲ ስርዓት ክቐንዓ ንጽውዕ። ደንበ ተቃውሞ ምስ ናይ ሃገር ኩነት ዝመጣጠንን ነዚ ዘሎ መድረኽ ዝተዓጻጸፈ ናይ ለውጢ መድረኽ ንኽፈጥር ጻውዒት ኣቕርብ። ኩሉ ኣካል ሃገራዊ ባይቶ ደገፍቱን ንዕላማ ሃገራዊ ባይቶን ንምዕዋት ብኹሉ ዓቕሙን ክሰርሕ ንምሕጸን። ንህዝቢ ኤርትራን ሓይልታት ምክልኻሉን ዲሞክራሲያዊ ኤርትራ ንምህናጽ ኣብ ቃልሲ ኣንጻር ገባቲ ስርዓት ክዓስሉን ንጽውዕ። ኣህጉራዊ ማሕበረሰብ ኣብ ልዕሊ ዲክታተራዊ ስርዓት ህግደፍን ብቐጻሊ ዘንብሮን ማዕቀብን ንመሰል ህዝቢ ኤርትራ ዝድግፍን መርገጻቱን፣ ብፍላይ ድማ እቲ ዳሕረዋይ ንሰብኣዊ መሰል ኣብ ኤርትራ ዝከታተል ወኪል ሕቡራት ሃገራት ብምምዝማዝን ውጽኢት ምቕራብን ድማ ዳግማይ ማዕቀብ ምግባሩ የመጉስ። ኤውሮፓዊ ሕብረት ንመናውሒ ዕድመ ግበታዊ ዝኾነ ሓገዛት ንገባቲ ጉጅለ ምሃብን ዘይቅኑዕ ምዃኑ ብምስትብሃል ደው ከብሎ ንጽውዕ። ደለይቲ ፍትሕን ዲሞክራስን ጎረቤት ሃገር የመን ኣብ ኩለን ዓለምን ምእንቲ ፍትሕን ዲሞክራስን ዝገብርዎ ዘለዉ ቃልሲ ብምሙጋስ ዓወት ናይ ውጹዓት ምዃን ንኣምን። ናብ መላእ ዓለም ዝርከቡ መሰረታት ሰልፍና፣ ውድባት፣ ማሕበራት፣ ውልቀ ሰባትን ነዚ ቃልስና ዕዉት ክኸውን ዝሃብኩምና ገና እውን እትህቡና ዘለኹም ደገፍ ነመጉስ። ኩሎም ደለይቲ ፍትሕን ሰላምን ሃገራት ሓይልታትን ንዲሞክራሲያዊ ተጋድሎን ክድግፉን ንዲክታተራዊ ስርዓት ክንጽሉን ነማሕጽን። ንህዝብን መንግስትን ፌደራላዊት ዲሞክራሲያዊት ኢትዮጵያ ድማ ነቲ ኩሉ ዝገበሩልና ምድግጋፋት ንቃልሲ ምስጋናና ነብጽሓሎም። ኣብ መደምደምታ፣ ሳልሳይ ጉባኤ ሰልፊ ናህዳ ኤርትራ ንኹሉ ኣብ ውሽጥን ወጻእን ዘሎ ኣባላት ሰልፍን ብፍላይ ድማ ህዝቢ ኤርትራ ብሓፈሻ ኣብ ሃገርና ዘበነ ግበታ ኣብቂዑ ዘበነ ፍትሕን ዲሞክራስን ሰላምን ቅሳነትን ምትእኽኻብን ክኾነልና ኩሉ ዓቕምኹም ኣዋዲድኩም ኣብ ቃልሲ ኣንጻር ገባቲ ስርዓት ክትዋስኡ ንጽውዕ። ዓወት ንዲሞክራሲያዊ ቃልሲ ህዝቢ ኤርትራ፣ ክብርን ሞገስን ንስውኣትና። ሳልሳይ ጉባኤ ሰልፊ ናህዳ ኤርትራ፣ 20 ነሓሰ 2016። ኣብ ጉዕዞ ቃልሲ ዕቡይነት፣ ዘይቅኑዕ ኣተሓሳስባን ጸረ ሓድነት እዮም። ኣብ ሓደ መሬታዊን ሰማያዊን ክሊ ዶብ፣ ሃገራዊ መቖሚያታትን መለለይን ዘለዎ ናጽነቱን ሉዓላውነቱን ዘረጋገጸ ዝተፈላለየ ቀጸላታት፣ ባህላዊ ክብርታትን ውሑስ ኩሎም መሰላትን ክብርታትን ልዕልና ሕግን ውሑስ እንክኸውንን፣ ንሓድሕዶም ተኸባቢሮም ተሳንዮም፣ ሓድነቶም ኣትሪሮም፣ ሰላማውን ቀጻልነት ዘለዎ መዋእልን ንኸሕልፉ፣ ካብ ውሽጢ እቲ ሕብረተሰብ ብሕጋዊ መንገዲ ዝተመዘ፣ ንግዝኣተ ልዕልና ሕጊ ዝኣምንን ዝምእዘዝን ወካሊ ምምሕዳራዊ ኣካል ወይ መንግስቲ የድልዮ። ስዒቡ፣ እቲ ህዝባዊ ውክልናን ሓላፍነትን ዝተሰከመ ኣካል፣ ክንዮ ርዝነት ውክልንኡ ብተሓታትነት፣ ተኣማንነት፣ ሓላፍነታዊ መስመራት ምስ ዝንቀሳቐስ፣ ብምዕሩይ ፍትሓውን ግሉጽን ስርዓት ምሕደራ ምስ ዝህነጽ ዝግለጽን ሕቶታት ምምቕራሕ ፖለቲካዊ ስልጣን ጸጋታት ሃገርን ብግቡእ ምስ ዝምለስ ካብ ሰብኣዊ ድኽመታት ሓራ ምስ ዝኸውንን ቀጻልነት ሃገር፣ ሃገራዊ ስነ ሓሳብን ስልጣኔን ዕብየትን ሓድነት ሰላምን ዝዓዘዘ ርጉጽነት ይህልዎ። ከምቲ ኩልና እንርድኦ፣ ንሕና ኤርትራውያን ነዚ ኣብ ላዕሊ ዝተገልጸ ሕጋዊ መልክዓት ዘማልአ ምምሕዳራዊ ኣካል ክንከውን ክንውንን ኣይበቓዕናን። ብሰንኪ'ቲ ኣብ ሃገርና ዘሎ ዘውዳዊ ምልኪ ደፊኡ፣ ንኹሎም መሰላት ሓርነታት ክብርታትን ረጊጹ፣ ፖለቲካዊ ኢኮኖሚያውን ጸጋታት ገቢቱ፣ ብውሽጣዊ ዘቤት ባርነት ሕሰማትን ዘሳቕየና ዘሎ ገባት ስርዓት ህግደፍ፣ ንስለ ናጽነትን ሓርነትናን ዝኸፈልናዮ ረዚን ዋጋታት ፍረ ኣልቦ ኮይኑ፣ ዳግማይ ቃልሲ ተስገዲድና ኣብ ቃልሲ ንርከብ ኣለና። በዓል ቤትን ጠንቅን ሕሰማትና ስርዓት ህግደፍ ይኹን እምበር፣ ንሕና ኤርትራውያን ከም ህዝቢ ካብቲ ወሪድና ዘሎ ሕሰም ንምንጋፍ፣ መሰላትናን ክብርታትናን ዋጋ ከፊልና ንምምላስ፣ ኣድማዒ ናይ ቃልሲ መንፈሳት ድርኺትን ብዘይምልባስና፣ ብመንጽር ወጽዓታት ክምዘን እንከሎ፣ ደገፍቲ ወጻዒናን ወጽዓታትናን ኮይንና፣ መዋእል ወጽዓናን ወጻዒናን ኣብ ምልቃብ ከቲትና ከም ዘለና ንሓደን ክልተን ዘይበሃለሉ ክስተት እዩ። ነዚ ከም ድኽመት ኣብ ቃልስና ዝጠቐስናዮ ህሉው ኩነታትና ዝያዳ ንምብርሁ ኣገደስትን ወሳንን ከም ምዃኑ መጠን፣ ማእከል ናይ ሎሚ ዛዕባና ኣብ ጉዳይ ኤርትራዊ ሃገራዊ ባይቶን ዲሞክራስያዊ ለውጢ እዩ። እዚ ባይቶ እዚ ቅድሚ ምምስራቱ፣ ንሕሉፍ ጉዕዞ ደንበ ተቓውሞን ሕጽረታቱን ብግቡእ ዳህሲሱን፣ ዕምሪ ዘይብቑዕነት ንምቕታልን፣ ንኹሎም ፖለቲካውያን ሓይልታት፣ ንሲቪክ ማሕበራት፣ ምሁራትን ካልኦትን ዘካተተ ሰፊሕ ሃገራዊ ጥርናፈ፣ ግብራዊ ሱታፌታት ዝረጋገጸሉ፣ ውድቀት ገባት ስርዓት ንምኽታም ብምቅልጣፍ፣ ህዝባውን ሕጋውን ዲሞክራስያውን ኤርትራዊ ክውንነት ዘማእከለ ስርዓት ንምትካል፣ ኩለንተናዊ ወጽዓታት ኣህዛብ ዝድህስስን መስተርሆ ሓፋሽ ህዝቢ ኤርትራ ዘበስር ባይቶ ንምግባሩ መዛኒ ስርሓትን ጻዕርታትን ተኻይዱሉ እዩ። እዚ ብኤርትራዊ ሃገራዊ ኮሚሽን ዲሞክራስያዊ ለውጢ ሰለስተ ኣዋርሕ ቅድሚ ህንጸት ሃገራዊ ባይቶ ዝተሰላሰለ ዘይስገርን ልዑል ኣድህቦ ዝተዋህበሉ ተራ ኤርትራውያን ምሁራንን ኣበርክቶታቶምን እዩ ነይሩ። ነዚ ብግብሪ ንምስናዩ ምሁራዊ ጸጋታት ምኽሳብን ሃገራዊ ሱታፌኦም ክውን ንምግባርን ኣብ ህንጸት ሃገራዊ ባይቶ ኣወንታዊ ተራ ክጻወቱ ምስ ፖለቲካውያን ሓይልታት ዘላፈነ መዛተዪ መድረኽ ምክያዱ ዝዝከር እዩ። በዚ ዕዉት መዛተዪ መድረኽ ወይ ሰሚናር ኣቢሎም ኣባላት ጉባኤ ሃገራዊ ባይቶ ንምዃን በቒዖሞም። ከምዚ ኮይኑ ግን ተራ ኤርትራውያን ምሁራት መጠንቲ ዝተነብረሉ ተስፋ ክጭለጥ ኣይከኣለን። ካብዚ ሓሊፉ እውን ከምዚ እንዕዘቦ ዘለና ዝቕጽል ዘሎ ኩነታት ዘይቁርዒ ኣተሃላልዋ ደውታን ደንበ ተቓውሞ ጎሊሑ ኣብ ዝወጻሉ እዋን ነዚ ኣዕናውን ዘይመዛንን ሃለዋት ብምሁራዊ ዓይንን ብቕዓትን በቲ ዝተዋህቦም ኣባልነት ባይቶ ተጠቂሞም ኣብ ክንዲ ምእላይ ነቲ ነቐፌታ ንምውራድ ዝሽገሩን ዝሽቑረሩን ዘጽቅጡን ገለ ድማ ንግርጭታት ኣብ ክንዲ ብልዝብን ቅርርብን ንምፍታሕ ዝጽዕሩ ንጸገማት ዘባልሑን ዝውግኑን ካብዚ ሓሊፎም ድማ መንነቶም ሰቲሮም ኣብ መራኸቢ ብዙሃን ራእያ ተስፋታትን ሓፋሽ ህዝቢ ኤርትራ ዝህምኹ ጽሑፋት ሃለውያ ዝነዝሑ ዝውዕሉ ኮይኖም ምርካቦም ኣብ ቅድሚ ወጽዓ ህዝቢ ኤርትራ ረዚን ሚዛን ትዕዝብቲ ዘንበረሎም ምዃኑ ዘይሰሓት እኳ እንተኾነ፣ ብወገንና ከም ሰልፊ ደለይቲ ፍትሕን ኤርትራውያን ምሁራት ነቲ ዘይቅኑዕ ኩነት ዘይሃናጺ ኣተሓሳስባትን ራሕሪሖም ሃናጺ ሓሳባትን ነቐፌታን ንፍትሓዊ ቃልሲ ውጹዓት መንኮርኮር ኮይኑ ንቕድሚት ከም ዝሓንን ብኣጽንኦት ክርድእዎን መዛኒ ኣበርክቶኦም ከውሕዙ ሕውነታዊ ለበዋና ብምልጋስ ዕቱብ መጸዋዕታ ብምቕራብን ጻውዒትና ንድምድም። ክፍሊ ዜና ሰልፊ ናህዳ ኤርትራ። ዝኸበርኩም ሰማዕቲ ድምጺ ሰልፊ ናህዳ ኤርትራ፣ ናይ ሎሚ መደብና ኣብዚ ንዛዝም። ኣብ ዝቕጽል መደብና ክሳብ ንራኸብ፣ ኣሰላሙ ዓለይኩም ወራሕመቱላሂ ወበረካቱ።